وتافي إذا تمكر خنا تخلي نفولتو عندنا سلام نفولتو حتى يدليناني بدقة ما يدلني أنا قل بزعواناتك مالسي سلد فتوكا عركنا فتاوينا ردائنا حونا سلزغونكا تاريخنا تكا بدقق فولتو سلزدلي أبز أمريكا ساسلت أنا نيركامو تي تاريخنا تكا تي تنبرون نبركام قصاص هتصانات قالت علم نيركامو ياسي أبزهون أوان شفت حسكان عي مقلتي تاريخ أخونا نسي تزحلف كايو ناي مسلطان كنتات أبزهون أوان قلت ليسي داسي بلني واو زيا حقي ولا كل حزبي دحتنن يريت كم زي بلني سون بدبله صبعلو كمان حسيتنا لمبر زياس عباي غانتا حسكا بقداي كمان حيتك عباي غانتا سابزس عباي غانتا حسكا ساسلطان كتكون الناس تخيليخا سلمتاكم دي تقبروني لك يعني سبحان الله مجلس محاري عركي فتاوي بتعمي حدا خابتهم زحيلو أنا كل جزء ذكر محاري زقدمو بويا ينبرن كابز غير ما كان غير محاري تأمراتن يميرو مثلا توم فاس زقونو همون يمانا أشياء أيد مالسي بويا هنقبر كلنا مالتي استعناها هم زمر أيون بتعمد أسبل بحر هوي نابتا حطوها أتي خستايا خبيت كارلين ديها أنس عامين وشتي قبر كاب سبين العالي خستايا قبركم بيني خاهم كن زحات الإخواتنا صاروا نساء قالوا تونادو عن سيفا بها كلهم كتازم مثل سبوك فاميلي نزعوتنا زمن محمد زغبرو سواص او لكاسي لاي كلنا صعري حدا سب صعري بقال انتي يخبل زدلي اذا زغرب قال لي حطو انغري كل غزي انا غنا ناي سلطان كورس وصل زجمر كله غنا تصاطاي كله مالسي ابتي برايم تايم مسئل باندا صاف كلهم ناي دحري ناي سرسلس افريكا وانجا بتعمي امبرسيف جبرن زنبره ناي كوتشنج ستايل كدفعلو يلي انسباير جبرن نسي بعبي بعدنا هايلو دبالو ندي ግን ንጉስ ወርቁ ትኛቱ ስታይል አሳና በቃ ስጋብ ሕጂ በሐንጎለይ እርሱን ማለት ሕጂ ቀልጢፈ ናኔ ኮርስ ወስድ እድረኺበ አዲስታባ ኸይደ ነሽድሽ ወርሕ ኮርስ ወስድ ማለት ዲሾራ ኮርስ ወስደ ወዲ እንሱ ሕጂ ትሕልምና ተይ ዝነበረ መጻ ኸይደስ ተማሂረስ نخسلتني نيرتي እንደ ናተይ ማለት يحاركم زي تولو ዘለኻ ኣብ ኣሜሪካ ኸይደውን ናይ بين اي لايسنس ካብ US Soccer Federation ወሲደ ኢንስትራክተር ነይረ ኢን ኤፍን ላይሰንስ ነይረ ኣብቲ ዝነበርኩ ከባቢ ሬዲንግ ካሊፎርኒያ ሆነ ብዙሕ ነጥፈታት ናይ ስፖርት ካብ ወዲ 6 ዓመት ጀሚርካ እስካብ ወዲ 19 ዓመት ዳርጋ ብኣይ ሰልጠነ ብኣይ ዘይሓለፈ ተጻታይሲ ኣይነበረን ኣብዚ ግዜ እዚ ከዓ ኣነ أنتي سماي بروتين شاستا سبورتس بال نحن خلطة عمل حصل فينا مالتي دحرير مخا أبيو 13 دي و 14 دي مخا زن ركسي رسل زن ورق دما إذا أبزق زينا حببتي سقاب حجي تصاهد زلا ميغان ريبينو تبهالون أصل فينا مالتي كمون حفتان يراتنا رجل ريبينو تبهال ስለዚህ እቲ ናይ ኮቺንግ ስታይሲ እዚ ነይሩ ናብ ኣሜሪካ ኣለኹ
نبز عدينا كندا مس مصاحو جن تنابرا يفح بمسلطان اي بروفايد كبايت خليها جز سلازي تناي كوتشنج ستاي درجة روبيليو ማለት ስለዚህ እዚህ መስል ሆፕፉሊ ልክ ከምዚ እጅቲ ስታይና ኣሎ እንዲቲ ኣምቢሽን ድሕር ዝኾነ ኮርስታት ሪፍሬሽመንት ስልካ ወይ ከም ኣድቫይዘር ወይ ኦርጋናይዝ ጌርካ ንሳይፍና ንቆልዑ ንኽሰልጥን እውን ብሕጂ ፕላን ኣለኒ ዳርጋ ቀሪበ የደለኹ ካብቲ ዝነበረና ሓላፍነት ሕጂ ናዊታት ከድህብ እንዳሓሰብኩ እየ ሶ hopefully በታ ዘለሃና መንግዜንሲ ጽቡቅ አስተዋጽኦ ክንገብር ማለት ካልእ ስትረፍሲ ነተን ኣነ ኩሉ ግዜ ተጻወቱ ናይ ኤርትራሲ ልክ ከም ናይ ብራዚል ስታይ ዘሎ ኣብ ኤርትራሲ 100 ኢኻ ትረክብ ተጻወቱ እቲ ባይታ እንድሕር ተዘርጊሕሎም ሰላም እንድሕር መፅኡ ፕሮፐር ትሬኒንግ እንድሕር ተዋሂቡ ኮችስ እንድሕር ክስታይ ገይሮም ሲ ንሕና ሲ ዝዓለም በፂሕዎ ዘሎ ክስታይ ንምዕበል ብፃሕ እውን ክስታይ ደብረና ኮይኑ ኣይስማዕን ከምኡ ድማ ከዓ ናይ ደቂ ኣንስትዮ ሕጂ ብቐሊሉ ኣብ ናይ ኣፍሪካ ድዩ ኣብ ናይ ወርልድ ካፕ ድዩ ክኣትዋሉ ዝኽእላ መገዲ ሲ ካብ ደቂ 6 ዓመት ጀሚርካ እንድሕር ሰሪሕካ ሲ it's achievable إلى حسب ستار مالت تخامل يسلكا خون تسفا ما كتقبر تخيلي خا because ميغان ريبنا كمان ريخا خا نزاد سلطن كاب كاليفورنيا سني عالمنا خوب كوينالا بعلخا سور اجري تريتت كلان يركب ز درجه يعني مصحت النيره بغدا يمو تزاراري بيان تزكم نغيره كان يرا خمايل كتقبر تخيلي خا بليز إلا كا تسفاتات حج سميع خانا لها تصبو we'll see طافي تفرع خمي كنيا خمي الله خمي تقون أجوكا خلتشحن 18 مسترقبنا هنا تليفون ولا في السوشيال ميديا خمي الله خمي تقون سدراويت كله عاد خمي يقبر له نحنا تصبو على ناس خاتكم خاتصبو تلو تصفى قبر تفرع كابتن دحرتي حماسين بصيرات زنبرة دحرتي درجي مجزات زنبرة فوتبول ناي إرترا ناي إثيوبيا حاله خفتم أيكون جبالو ناي بعرفنا إرترا بس ولا بحريت كانت إثيوبيا قد زنبرو بتقبايو مسجون ملوء خيالات زلو كانتا مرة زغل مسا سلطاني كلا سلطان خوينو بنيشتو هلو نت فوتبول زكايدو زنبرة عندنا قيح بحري بإلكتريك تبعيلا قيح بحري مستبعلت قيح بحري كافتم زمسروتوان عندنا كافتم تقبلوان لحروت تفرح حدا كافتم ملاقوي مالتي مستم عبيت نيرو نتمنى اساز السغاغر حلقه غارتاناي قيح بحري البا تبعل زنبرة تصوتاي مسجون ابعريت كانت حلقه غارتا إرترا تصعوت زتحابرو مس سلطاني تزاغي زغيد ابت زسلفولو بوتا ادمعي تصعوتاي فولي كلت زنبرو حدا قبتم ناي إرتراويان ذا ليجندز سنبلوم فوتبول تفرح هذه مالك تفرح غرمكا انا قدمي مستفرح قريبه تصعوتاي مخاني تتقى ريد كانت إرترا دي بإرترا جامو اير فورس كوين قدمي متصواتي انصار تفرع انا تيفوز الباير مجمره عتفرع تجيتك يا اساس لسه افريقيا كمسمرا فانجه تفرع
ኮረሪ ኢትዮጵያ ወኪሎም ክኮራሉ ተፈራ ናይ ዊንግ ተጻዋታ እዩ ከም ዝበዓል ቤካም ዝገብሮ ክሮስ ወላ ፍሪ ኪክስ كلمه ተፈራ እዩ ኣብ ተፈራ ኢና ንሪኦ ነርና ናይ ቀደም ተፈራ እዩ ፀገ ዝኸይድ ጨዲዱን ማእኸዛቱ ተርን ቅላዕ ዘለዎ ሙዝጉን ተጻዋታይ ጠባይ ዘለዎ ቆልዑ ድፈቱ ተፈራ ሓደ ካብኦም እዩ ነይሩ ሕጂ ኣነ ቲፎዞ ኤልፓስ ዝነበርኩ ትሬኒንግ ገብሮ ከለዉ ይኸይድ ነይረ ጂ ተፈራ ክትዛረበ ጥቁትኩም ብዙሕ ክትብህ ዳሕራይ ሕጂ ተፈራ ኣነ ከዓ ተጻዋታይ ኮይነ ከምቲ ዝበልኩ ኣነ ሰኬት ናይ በዓል ተፈራ ናይ በዓል ፋንጃ ገለ ሒዘ ስቴድየም ዝኣቱ ነይረ ኣብቲ ስቴድየም ኣብቲ ኒሸቸር ትሬኒንግ ገብሮ ከለዉ ከዓ ምስኦም ኩዕሶ ዝመልስ ገለ ነይረ ዳሕራይ ኤርፎርስ ኣቴ ኤርፎርስ ከለኹ ናቶም ነይረ ግን ኤርፎርስ ከለኹ ኣንጻር ተፈራ ክፃወት ከለኹ ንዓይ ሓደ ዓብዪ በቃ ዝለዓለ ደረጃ ከም ዝበፅሕ ኮይኑ ዝሓስቦ ነይረ ፈራ ተቐባሊ መንእሰይ ተፃዋታይ እዩ ኣብኡ ኣብ ኤርትራ ጫማ ምስ ኣተኹ ኣብ ኤርትራ ጫማ ኮይኑ ንሕሪት ጋንታ ኤርትራ ብሓሳብ ንፅዋት ማለት እዩ እቲ ኣዝዩ ክስታይ ዝነበረና ግን ኣብ ሞንጎ ቺፖሊንን ኣብ ሞንጎ ኤልፓን ክንፅዋት ከለና በዚ ናይ ኤልፓ ካፒታኖ ተፈራ እዩ በዚ ናይ ቺፖሊኒ ካፒታኖ ከዓ ገብረ ሚካኤል ዝበሃል ነይሩ ገረ ዝበሃል እዩ እዚኦም ክልቲኦም ተፃወቲ ገረ ካብ መራሒ ጋንታ ናይ ቺፖሊኒ ተፈራ ከዓ መራሒ ጋንታ ናይ ኤልፓ ናይ ቀይሕ ባህር እዩ ክልቲኦም ክራኸቡ ከሎ ዋላ ብሕሪት ጋንታ ኤርትራ ክራኸቡ ከሎ ታፊ ገረ ክለ ዝበሃል እቲ ሰላም ክበሃሉ ከሎ ኩሉ ግዜ ኣብ ጥቕኦም ስለ ዝነብር ታፊ ንሓንዶ ተፈራ ካብቲ ሕጂ ዝዝክሮ ማለት እዩ ኣነ ዝገረስ ኣብቲ ቶስ ክገብሮ ከሎ ቦታ ክመርፁ ፅቡቕ ዕድል ኢሉ ዝጅምር ተፃዋታይ ነይሩ ካብኡስ ብዙሕ ወሪሰ ማለት እዩ እንደገና ኣብ ሕሪት ጋንታ ኤርትራ ኮይነ ሕሪት ጋንታ ኤርትራ ኣዲስ ኣበባ ክትከይድ ከላ 3-4 ዓመት ኣነን ተፈራን ብሓንሳይና ንድቅስ ዝፈልየና ሰው ሓደ የለን ማለት እዩ እሱ ምሳይ እዩ ዝድቅስ ኣነ ከዓ ምስ እዩ ዝድቅስ ኣብ ሕሪት ጋንታ ኤርትራ ምስ ተፈራ ድቅስ ኣብ ቺፖሊን ከዓ ምስ ጎደፋ ዝድቅስ ነይረ ሕጂ ተፈራ ዘይብሉ ሕሪት ጋንታን ተፈራ ዘይብሉ ኤልፓን ኣይከውኑን እዩ ማለት እዩ እቲ ግርሙ ይቕጠጥ ማለት እዩ ስለዚ ተፈራ ከምኡ ዓይነት ተፃዋታይ ነይሩ ኣነ ኣብ ተፈራ ብኢትዮጵያ ከሎ ኣይርከብ ኩሎም ግን እቶም ኣነ ዝርከብ ኩሎም ናይ ኢትዮጵያ ተፃዋቲ በዓል መንግስቲ ወርቁ ፍሉጥ ኣሰልጣኒ ናይ ኣፍሪካ ናይ ኢትዮጵያ እዩ ነይሩ ካብቶም ዝፈትዎም ተፃዋቲ ዝነበሩ ሓደ ተፈራ ገብረ ክርስቶስ እዩ እታ ዘይርስዓ ኣጋጣሚታት ንሕና ኮንትሮ ኤልፓ ክንፅዋት ከለና እዩ ቅድሚኡ ኣፍሪካ ጌሽና መፂና እስካልኣይ ፀወታ ኣብ ኣስመራ ነይሩ ኣብ ስዋዚላንድ ሓደ ብሓደ ወፂና ኣብዚ ንእሽተይ ጌጋ ፈፂምና ዝኣትወትና ጎልን 2-2 ኮይና ካብ ምፅራይ ዋንጫ ክለባት ዋንጫ ኣፍሪካ ዝወፃናሉ ከይፀንሐት ከዓ ኤልፓን ቺፖሊን ክንፅዋት ከለና ስቴድየም ሙሉ እዩ ጎልኪፐር ናህና ደሳለይ ኣትካዕቲ ናይ ኤልፓ ወሪሮም ከይዶም ቀዲሙ ወፂ ዘውፃሙ ተፈራ ረኺቡ ካብ ርሑቕ ዘእተዋ ከምዚ ሕጂ ኮይኑ ንርአየን በቃ ክሳብ እምረ ዘይትወፅእ ካብ ርሑቕ ላዕሊ ገይሩ ተፈራ ናባና ዘእተዋ ብኣ ከዓ እታ ፀወታ ትወዲኣ እዚኣ ዘይርስዕ ናይ ተፈራ ፀወታ እያ ማለት እዩ እንደገና ብሕሪት ጋንታ ኤርትራ ቅድሚ ዓመት እቲ ውፅኢትና ፅቡቕ ኣይነበረን እታ ካልኣይ ዓመት ግን መንእሰያትን ዓበይትን ተሓዋዊስና ዝኾንናሉ ሃይለ ስዋጋብር ዱባ ዝነበረ ካፒታኑ ተፈራ እዩ ነይሩ ሽዑ ዋንጫ ዝወስድናሉ እዚአን ክልቲአን ንኹመት ኣይርስዕን ቀዳመይቲ ፀወታ ኣንፃር ተፈራ ቀይሕ ባሕሪ ቺፖሊኒ ኤልፓ ቺፖሊኒ ክበሃል ከሎ እዩ ከም ዝበልኩ ከዓ ሽዑ በዓል ጉደፋይ በዓል ካርካሳ ገለገለ ዝነበርናሉ ንሕና ኣልገሬ ኣንበሳ ደሳለይ ንዑ ድባህታይ ነይሩ መስለኒ ሽዑ ተፈራ ምስ ገሬ ኣብቲ ማእኸል ሜዳ ቦታ ክመርፁ ከለዉ ተፈራ ፅቡቕ ዕድል ኢሉ ንገሬ ከፋንዎ ከሎስ ኩሉ ግዜ ምእሙሮ ያሉ ካብኡ ከዓ ብዙሕ ተማሂረ እዚኣ ሞት እዚኣ ኣይርስዓነ እቲ ውፅኢት ከዓ ይዝክሮን 2-1 ንሕና እናስዒርና ሶም ኣይዝክሮን ግን እሳ ሸዓ ኣብ ጥቕኡ ኮይነ ከምኡ ክብሉ ዝሰማዕክዎ ማለት እዩ መቻልን ቀይሕ ባሕርን ክፃወቱ ከለዉ ዳዊት 2-3 ግዜ ሪጎረ ኣድሒኑስ
ዳኛ ድገማ ይብሎ ነይሩ እንደገና ቀለታ እቲ ዳዊት ታሕላይ ክወፅእ ገዲዩ ኣገልጊሉ ቀለታ ኣትዩ ገለ ማለት እቲ ሞት ከመይ ትዝክሮ ኢለ ገልጸሉ ደልዮ እቲ መስመር ዳኛ ነቲ ዳኛ ክዛረቦ ከሎ ኣቲ ተፈራጥቁ እዩ ነይሩ መስለኒ ናይ ዊንግ ተፃዋታይ ስለ ዝኾነ ኣብ ጥቁ እዩ ነይሩ ስለዚ እንታይ ክብል ሰሚዕካዮ ከመይ ከተሰሚዕካ ከመይ ትገልፆ ኢለ ሓቶ እያ እዚኣ በአዲስ አበባ ዝተገብረት ፍጻሜ እንዲያ ነጋሽ ገና ያንጊ ደሎ ነጋሽ ማለት ካባና እኳ ይንእሲ እና ነጋሽ ምሳይ መዳቅስተይ ነይሩ ኣብ ዝገርመካ ኣብ ዝኸድና ኸድና ንኤርትራ ሰሌክሽን ክንከይድ ከለና ምሳይ ድቅስ ነይሩ በቃ በጣም ኤክሳይቲንግ እንደሆነ ጸዓታይ ሞራል ዘለዎ ጽቡቅ ጊዜ ሕሊፍና ኢና anyway ነዛ ሕቶኻ ነጋሽ እዚኣ እታ ንኩላህና ስጋብ ሕጂ ዘይንርስዓ እሞ እቲ ዝተገብረ ዓመፅ ኣጉሊሓ ተሪኣ እንደገና እቲ ናይ ኢትዮጵያ ስፖርት ፌደሬሽናት ግዜ ዝነበረሲ በቲ ዳኛ ዝሃቦ ውሳኔ ስጋብ ክንደይናይ ተጽዕኖ ኣብ ኣባና ኤርትራውያን ከም ዝነበሮም ዘጋለጸቶም መዓልቲ እያ ኢለ ሓስብ I think ክልተ ብሓደ ኢና ስዒርናዮም እጂ ክልተ ጎል ከማን ኣነ እቲ መስለኒ ሓንቲ ምስእተና ሓደ ብሓደ ኮይና እታ ካልኣይቲ ጎል ካብ ድሕሪት መጽኤ ያኔ ሓሊፈ ዲፌንስ እቲ እያ ድሓር ዝዳኛ ይዝከረኒ ከማል ዶ ገለ ዝበሃል ኣብ ሚእን ኩል ዝሰርሕ እዩ መጽኦም በዓል ሙሉእ ዓለም ገለመለም ከበብዎ እዚ እንዳጎየ ናብ ሰኛሊ ነፈይ እጂ ኣነ ሙሴ የደጎይ ደሎ ንዕኡ ምንም ኣይበሉ እቲ ሰኛሊ ነው ከዓ ናብታ ክሳይ መልኪቱ ዘሎ ናብ ፍርቂ ሜዳ ጎል ያይሉ ንዕኡ ከይዛረቦ ግምጥል ኢሉ ፊፅ ኣቢሉ ኦፍሳይድ ድሓር በቃ ኩላህና ክንወፅእ ደሊና ገለመለ ኣቦና ቃለ ተስፋ ድማ ተፃወቱ ይወፅኡ ለኹም ኢሉ መቸስ መሊሱና ማለት እዩ ድሓር ኣብ ሪጎ ለምስዓተና ዕድል ነይርዎ እቲ ዳኛ ዳዊት ነጋሽ ሰለስተ ኳዓሳሱ ደደደሓነን የድግመን ነይሩ ወፂካ ካብ ቦታ ካብ ላይን ወፂካ ብሎ ነይሩ ካብ ላይን ወፂካ እንዳበል ሕጂሲ በኣሲ እሱ ከዓ ዳዊት አክቲቭ ነው ብጣዕሚ ፋስት እዩ ካብ ላይን እንዳወፀ ከማን ምናልባት ሓንቲ ትኸውን ካብ ላይን ዝወፅእ ግን ተዘርሓነንሲ ለጀት ትኾነ ኳዓሳሱ የሚል ኣብ መጨረሻ ሽዑ እንታይ ዶ እስከሚገባ ኳሱ ዛኔት እስከሚገባ ድረስ አስደግመሃለሁ ገለመለ ኢሎም በዚኣ ተሳዒርና ማለት እዩ እንታይ ሞክቱ ብሊኻ በቃ ዳርጋ ኩላ ሰብያ ሓሪቃ ነቢዓ ደገፍቲ ተኾምቲሮም እዮም በዓላቶም ኣነ ይዝክር ከነገሩን ከለው ይነቃቸው ተሰማ ኣብቲ ናይ ክብሪ ክስታይ ኮፍ ዝብል ነይሩ እታ ዓመፅ ምስራኤ ቅድሚት ሰብ እዩ ወፂኡ ኸይዱ ድሓር ንፅቢሒቱ እቲ ዳኛ 6 ወርሒ ድዮም ገለ ቀፂዖሞ እንታይ እሞ ክገብረላ ኢና ንሕና ግን ከም ዝሰዓርናዮም ብስታይ ግልፂ ብሩይ ከም ዝሰዓርናዮም ዋላቶም ተፃወቲ ከማን ነይሮም ሕጂ በዓል ሙሉእ ዓለም እጅጉ ነይሩ አስፋባዩ ዝበሃል ነይሩ ሓቀኛ ዝኾነ ናቶም ፀዋታይ ተፈራ እናንተ እኮ አሸንፋችሁናል በቃ ምን ታደርገዋለህ አሁን ምንም የምታረጉት ነገር የለም አሸንፋችሁናል በለሉ ጊዜ ዝክር በዚያ ሕጂ በቃ ታይም ወላ ሰልጣኒና ሳይደሳለኝ በቃ ላይክ ብጣዕሚ አፌክት ገይሩና ሽዑ ግዜሲ እቲ ኮኔልካ
معماصن مدولاونسي زغول حل كسي يذكروا ማለት ሕጂ ስለ ድፈርዎም ደምቶም ዋልያ ጋል ካልኦት ነበሩ ዋላስ ፀቕጢ ስለ ዝነበሩን ፀቕጢ እኮ እንታይ ዲ መሰከናይ ምድር ጦር ክበሃል ከሎ ቁልብተ ከማ እንታይ ሕሽ ምስ ፖሊስ ክፃወት ከለው ላይክ ባላንስ ዝኮነ ክሰቲኦም ፖሊስ ኣለዎም ቲኦም ምድር ጦር እጂና አዲስ አበባ እንድሕር ኢኻ ኾንካ ምድር ጦርን ሴንት ጆርጅን ቅዱስ ጊዮርጊስን ክፃወት ከለው ሕጂ ነቶም ዳኛታት ተጽዕኖ ገብሩ ምድር ጦር ማለት ሲፈራርሕዎም ሳቶም ቶም ቲፎዞኦምን እኮ ፕሬዠር ገብሩሎም ሕጂ ንሱ ፈሪሑ ከውን خእል በኻልኡን እሱ ኢትዮጵያዊ ሶ ፕሬዠር አሎ እንደገና ድማ ኸአ ንዑን ነቲ ህይወቱን ዘዋጽ ይድገበር አለካ ይሆነ አነ አብ አዲስ አበባ ሓደ ንፉዕ ዳኛ ዝረአኹ በቀለ ዝባሃል በቀለ ብርሃነ ዲገለ ዝባሃል ህይወት ላይ መስለኝ ንሱ ደፋሪ ነው ግን ኩለን ክሳይ ዝገብረን አይፈርሖም ነው በዓል ከማል ትብሎ ግን ዲስግሬስ ይበቃ ለቲ ናይ ስልጣን ክሳይሲ በጣም ዲስግሬስ ያ በዚያ ዝክራ ማለት ኦኬ ሕጂ ዳዋጦርካ ኸይደ ትርር እንዳበላን ሕጂ ክትምልሰኒ ኢኻ አንጻ እንግዲዳው ንዛመር ሰክት ምልሳ ክትሽገር ትኽእል ኢኻ ይኹን እምበር ተጸጊምካ ክትምልሰለ ኢኻ ያምኔ ከም ትምልሰለ ኣብ ጋንታኩም ዝነበሩ ተጫዋቶት ብውልቆም ጥበብ ወይ ድማ ታለንት ኣዝዮም ብሉጻት ክእለታት ከም ዝነበሮም ርዱእ ኮይኑ ካብ ኩሎም ብውልቂ ጥበብ ኣዝዩ ብሉጽ ተጫዋታይ ሓደ ክትጠቕሰለይ እንተዝሓተካስ ንመን ክትጠቅስ ትኽእል ብተወሳኺ ኣዝኻ እተድንቆ ኣሰልጣኒ ክትነገረኒ ክልቲአን ማለት ተጫዋታይ ብጥበብ ብክእለትን እቲ ኣሰልጣኒ እትድንቆኻ ኣብዚኣ ብዙሓት ሓቅኻ ተሸገር እየ መሽጋር ግን እቲ ኤፌክቲቭነስ ንርኢ ሕጂ ቴክኒክሲ እጅን ኣብነት ኮረሪ ተስፋ ሚካኤል ዳኘው ሚካኤል ብርሃነ በረኸት ዘሚካኤል ዮሐንስ ዘሚካኤል ኢልካ እንድሕር ክስታይ ጌርካዮ ኣብታ ጋንታ ኤፌክቲቭሊ ውፅኢት ደምፅእ ዝነበረት ፀዋታይ ምስ ቴክኒክ ዝነበሮ ዝለዓለ ዝነበረ እንድሕር ኢልካ ሓቲትካኒ ተስፋ ሚካኤል ዳኘው ፋንጆ he was the best midfielder attacking midfielder ኮይኑ ዝፃወት ነቲ ጾታ ዘረጋግኦ ኩዕሶ ብየማን ተቀቢሉ ናብ ፀጋም ክልቲኡ እግሩ ዝፃወት ጎል ዘእቱ በቃ he was amazing so አነ በቃ ተስፋ ሚካኤል ዳኘው ማለት ሲ ናይ ቀደም ምስመን የነጻጽሮ መስለካ ምስ ተخلقጭን ወድቅጭን የድባሃል ነይሩ ልክ ቆሞ አይነት ስታይል ዝነበሩ በዚያዳ ግን ተስፋ ሚካኤል ዳኘው እንድሕር ኢለሲ ነኽ ኦሮፒክ ነኽ ፒክቸር ንኽህልወካ ተስፋ ሚካኤል ዳኘው ዚናዲን ዚዳን በሎ ኦኬ በረኸት ዘሚካኤል ኢብራሂሞቪች በሎ እቲ ስታይል ናቱ ናይ ብልቤ ይብለካ ኦኬ ያው አና ሳይና ኮረሪ በሎ ኔይማር በሎ እቲ ሁሉ ሞሳታት ክሳይ ዘብሎ ገለመልተ ሰሎሞን ማንቲሳ ከ5 ሳይቶ ብሎ ሰሎሞን ማንቲሳ by the way he was one of the best ግን ታጋንታ በጣም ኃያል ስለዝነበረ 11 ሚካኤል አሎ ሰሎሞን አሎ ኣብ አታኪንግ ነኸተውኑ ሰሎሞን የሸግሮም ነይሩ ዳርጋ ፍርቂ ሚካኤል ይጻወት ፍርቂ ድማ ሰሎሞን ይጻወት ነይሩ ኦኬ ረጊሃኒ ግን ወይ ሰሎሞን ግን ሙሉ ነይሩ ቴስታ ዘእትዎ ጎላል የማንን ፀጋምን ሃሪሙ ዘእትዎ ጎላል amazing ነይሩ ሕጂ ንዑ ሕጂ ምስመን የነጻጽሮ መስለካ እዚ ኦሊቨር ጅሩድ በሃል
ناي حجنا بتساقير لو انا بروما انت سغاغير دي ناي تشيلسي زنبره ناي تشيلسي مس تشيلسي نيرو ايه ارسنال نيرو هو ስለዚህ ምናልባት ነሳ ታ አሰልጠንቲ ልካዛሓተትካኒ እንግዲህ እዚ ኣነ የንቆም እንደ ማዓት ብዙሓት አሰልጠንቲ ንፉዓት እዮም ደለው ኤርትራ የገብረ ጻዲቅ ነይሩ መምህር ዳንኤል ነይሩ ብርሃኔ እዚ ተኪ ግን ንዓይ ሃይለ ዱባ ብዝያዳ ግን በቃ ብዙሕ ዝተማሃርኩ ኢምፕረስ ገበረኒ ግን መንግስቱ ወርቂ ንብስምሃ ናይ ኢትዮጵያ አዲስ አበባ ያ ኣብ ዘመንካ ካብ ዝነበሩ ተፃወተት 11 ተፃወተት 11 ዝሓዘለት ናይ ሕልሚ ጋንታ ስራሕ እንተትበሃልስ በቦቶም እናጠቀስካ ንመን መሰለፍካ ኣለ ሕጂ ከተባእሰኒ እንዲኻ ትሓስብ ዘላ ኣራይ ኣነ እንታይ መስለካ ሕጂ ኩላህና እንግዲህ በግዜና ቦታ ሒዝና ክንፃወት ንኽእል እንዲና ግን ኣነ መጀመርያ ዝሰርሖ ዳዊት ነጋሽ ቁፅሪ 2 ኣማኑኤል ዓቴ ቁፅሪ 3 ዮሃንስ ሻጌ ቁፅሪ 4 ምስግና ዮሃንስ ቁፅሪ 5 የማነ ካሕሳይ ቁፅሪ 6 ጎደፋይ ደባስ ቁፅሪ 7 ተስፋልደት ሊሊ ኦኬ ተስፋልደት ሓያል 7 ነይሩ ቁፅሪ 8 ሓድሽ ኣበራ ኮረሪ ቁፅሪ 9 ኣብርሃ ገብረስላሴ ካፕቴን ናትና ነበረ ማለት እዩ ቁፅሪ 10 ተስፋ ሚካኤል ዳኘው ቁፅሪ 11 ከዓ ሰሎሞን ሃይሌ ማንቲሳ ይብል ኦኬ ዚያም ሰባ ኦኬ ዝቀፅል ሕተ ናይ ቀድም ኤልፓ ምስ ኣይኔቲ ኣውሮጳዊት ክለብ ተመሳስላ ካብዘና ፕሪሚየር ሊግ ካብ ዝወዳደረ ጋንታታት ከናይ መን ደጋፊ ኢኻ ዋል እታ ብዙሕ ኣይ ቲንክ ኤርትራውያን ብብዝሒ ዝፈትዋ ጋንታ ኣርሰናል እስካሁን ናይ ኣርሰናል ደጋፊ ኢኻ መስለኒ ኣነስ ድሓን ሕጂ ሳብዚ ሜድያ ክዛረበለክ ኣረ ብብዝሒ ዝሪኣ ኣነ ኣርሰናል ሲ ምስ ኤልፓ እቲ ደገፍታ ብዙሓት ስለዝኾኑ ሰባት ኣለዉ ዝዘራርቦም በቃ ኤልፓስ ኣርሰናል ኮይና ትረኣየና ዝብሉ ብዙሓት ዕሩኽቲ ኣለዉ ነው ስለዚ ኤልፓ ምስ ኣርሰናል ይብል ናታቶም ዊሽ ሊስት እንታን ክሳይ ከብል ኣነ ግን እንታይ ሞ ለኽባእ ዲኻ ትብለኒ ሕጂ ቀደም እንታይ መን ፈቱ ነይረ መስለካ ፅልዋ ዝገበረለይ ሓደ ዘመደይ ግርማይ ገብረ ክርስቶስ ዝበሃል ናይ ሊቨርፑል ደጋፊ ስለ ዝነበረ በዓል ኣየን ራሽ ከለዉ ናይ በዓል እዚ ጀራርድ ሲ ናይ ሊቨርፑል ክሳየ ነይረ ተረዲሃኒ ድሓር ግን ሩኒ ምስ መፀ እዚ እሕሳስ ዝደወለይ ብሩኒ ሕሙም እዩ ሕጂ ኣብ ገዛናስ ክልተ ኣለና ማንቸስተር ክልተ ደቂ ኣለውኒ ማንቸስተር ዝድግፉ ንሳቶም ኢንፍሉዌንስ ገይሮምኒ ጀስት ቶታሊ ሕጂ ናይ ማንቸስተር ዩናይትድ ደጋፊ እየ ዳርጋ ብዙሕ ዓመታት ኮይኑ ኣሎ ቅድም ናይ ሊቨርፑል ነርካ ሙቭ ጌርካ ናብ ማንቸስተር ገይረ I don't know somehow it just ግን እዚ ክብለካ ከለኹ እተን ዓበይቲ ጋንታታት ክፃወታ ከለዋ በተን ኣሽቱ ጋንታታት ክሰዓራ ኣይደልን እየ በብዛሕትኡ ግዜ I just ሕጂ ኣርሰናል ክፃወት ከላ ምስ ዝኾነት ጋንታ ኣርሰናል ይድግፍ ዓይነት ኣለያ ኾነ እቲ ኮምፒቲቲቭ ዝነሲ ኣብተን ዓበይቲ ጋንታ ስታየብል ማተስ አንጻር ናይ ማንቸስተር ዲኻ ኮንካ ድሕር ጥቕሚ ኣለዋ ንታ ጋንታ ዲኻ ትድግፍ ክስዕረልካስ ወላስ ከምቲ ንኣስመራ ዝብልዋ እሱ ደኣ ካልኩሌት ትገብር እንዲኻ ካልኩሌት ትገብር ኢኻ እኮ ሓደ ግዜ ግን ሕጂ በቃ ሕሙም ናይ ማንቸስተር ዩናይትድ ደጋፊ ሓደ ግዜ ከማን ፀወታ ካብ ምርኣይ ዘይ ምርኣይ ልክዕ ሪኮርድ ዝኾነ ፀወታ ንምርኣይ ኢንጆይ ገብሮ እንድሕር ስዒራ ኮይና እታ ጋንታ ተረዲሃኒ ምክንያቱ ብጣዕሚ ኢሞሽናል ኸውን ተረዲሃኒ
جول كتبت خلا ساعسيت بنفوق ساعسيت يفل جول إتي بعلي مسألة تسع سعودة نيركا قدم I don't know سعدي خاطب له I don't know خمس قوية زل نيرة مثلا كم زي الكادي قال عينتي مثلا I don't know من أنا باتو مساي مساوت زنور فوتو هون كد نيركا قال يوم حجينا كورنا خيدم يوم قال يوم دحربور تام دقويو قال يوم شتت يوم دبلف تسعري وال حج خذكرك جن زلل كم نبركو يفلت هو المسألة بردي هاني ما دحاني مالتيس أبزوان زس زلوس موف كجبرون وخول يوم مالت جانتا كاب مانشستر ناب أرسنال كاب أرسنال جن حنت جانتا مسحات ويموت يلوم دنوخس لو يلوم دنور مسبع على أرسنال تيفوزو ونا مانشستر كموت يدلينيو واو it depends أرلك هكونن I don't know كميلو evolution كتولو تخيل لاي أنا رأسيون أيرداننيكو جن I think تي ناي ليفربول دخون كله مجدي تي زبرقا جرماي مينكو سو بزح جزء سكارف جبر جلا ملا جلا حجسي ناي ايدل ناتي مالسي لايك كاياي سلازخونه ناتو خصاي ختل نيره تردي هاني دحرجن صوتا مسراخو روني خصات كله مسراخو زوم دقي دما خا سايم سبولو جن totally I just so hey مالي لأن لا صدق كاحن رأسي حمم أنا حركو عسو تسعيرم تم جانتا دفتهم نبركم قلتني يوم مزحت بابا تصلوا لي نير تصلوا أكارها ما يكون حجي كن مزنايزي ميديا يوتيوب مسحاسكو كن بقى وجننت قديفة تازلا you have to be تازلا يوم حلال فاجنسب أي أمنكاني وجننت حسكا يدبلك 10 تجزية جن تازلا وتصيتي غاتم حلالفة سورة سوسي media قلتي هي اللي بلندي you have to be fair to everybody and you have to expose the truth يعني تازلا facts كنقرهم بقى تازلا أنا محلالفة وجننت كم زي بالناس كحبر دل مالتي أوكي ما عادش ما هسقيل كتفه نيمودا تصوت هذا تخيل قولك أي أنت رأيني تجانتا وي جانتا نيرا أنا مجرشة السوكاني تا مجرشة قول زوت كل لحظة أذكراني جن 1989 مجرشة صوتها يتصاويته بس من كان تكن تصاوت كمان I think نادي سابان كورس صوت كل لحظة ودي أمس متأخو قرب تيتصاويته مثلني ده 89 جن totally أقوالي زمانه اوكي 1989 عسو ازيها زتحقوس كالان زحزن كالان اقاطامي دو كتعلي لنا وأز أنتونيو انتقسل كاتي بطعمي زتحقوس كله جزي اللي مجمريا ندعلاك سيرنا champions غنالو شعو بقى I was thrilled بقى وانا كاس كمان عبيني يذكر كالون اب ليبيا زغبركو صوتاتاتون طعم خاف الله كانوا في مدرخ زحقوسن مدرخ العالم زحلو زي مخانو يحقوسني كالي طعم زحزن كل جزء اذا ناي مدرت سعرنا لا جزء دارغانا كلنا حزننا ساكبلنا استاي بصامي ማለት وانا تاي تتصبي استحقوس كلا اختبلنس مجمره البا دفرم كلا تتصبي صني ما فرم دي بال شو جزيكو نتاسيرونو الغارات يو تو دهر لك اسيت امنا صوتا زمنكا زسحقك اغاطاميታት ብዙሕ حغوانيفካ ከም ዝኽእል ፍሉጥ እዩ ካብኡ ሓደ ገለ ከተካፍለና ትኽእል ወል ታይሙ ሕጂ ምዝካሩ ሸጋሪ ዞም ድወልኩ
ሰባት ብጣዕሚ ፋኒ ዝኾኑ ዕላለኛታት እዮም ንሕና ግን እንታይ ኢንጆይ ንገብር ነርና መስለካ ሃብዚ ዝገርመካ ነገር ነቶም ዓበይቲ ሕጂ ንዓል ቀለታ ስፋ ክዛረብ ከሎ ሰሚዕካ ሳይፀግቦን እዮም ኣፍካ ከፊትካ ይሃፅሙ ምክንያቱ ታሪክ እዩ ዝነገረካ ናይ ቀደም ከም ዝገበርና የዓለም ዋንጫ ዝኸደሉ ግዜ ናይ ጀርመን ምስ ወዲ ዓብደላ ምስ ቆቋሕ ዝነበረ ኩነታት ገለመለ ክዕለካ ከሎ ኣፍካ ኢካ ትኸፍት ከምኡ ብዝያዳ ከዓ ንፈትዎ ሰብ ዝነበረ ድማ ከዓ ምን መስለካ ጥላሁን ዝበሃል ነይሩ ሓደ ናይ ኢትዮጵያ ናይ ቴሌ ነይሩ ወጌሻ መጀመርያ ሓራብ ኢትዮጵያውን ከይዱ ናይ ምድር ጦር ገለመለ ዝነበረ ወጌሻ ንሕና እውን ንኣዲስ ኣበባ ክንከይድ ከለናሲ መፅኡ ማሳጁ ዝገብረና ጋርና ድሕሪ ሃሪምና ገለ ድሕክመና ዝነበረ ሰብ ሕጂ ንሱ ናቱ ይዝከረኒ እቲ ዘራርቡ እቲ ጆኩ ብጣዕሚ ፋኒ ዝኾነ ክስታያት ከምኡውን ኣሚነ ዝበሃል ቦርቴራ ናይ ቴለ ዝነበረ ዕላላት ክነግረካ ከሎ እሱታት በቃ ብጣዕሚ ስታይ ብለኒ ብዝተረፈ ግን እቶም ደጋንታና ግን ብዙሕ ጆካት ነይሮም እንዲ ሓንቲ ምናልባት ዘይርሳዕ ሓደ ግዜ ድሬዳዋ ሄድና ንፆታ ኢልና ኸይድና ድሓር ነብሱ መሓር ሙልጌታ መኮንን ንግሆሲ ይሕኩሓና ማለት እዩ ኣብዚ እንዳ ጎረቤት ቆልዓ ተጎዲእዎም ኣለዉ ለካ ንሱ እዘን ካሮሳ ናይ ኣብ ድሬዳዋ ደለዋ ቃጭል ኣለዎን ሕጂ ቃጭል እናገበራ ያለኸዳ ድሓር ትስኢና ሳይተበልና ተረኣያኻስ ኣበለ ተረኣኻስ ተን ካሮሳ እሱ ይዝክር ቆርብተይ ሲሓና ትስዕልና ኣብ ዝተፈላለዩ እዋናት ናብ ኤርትራ በፂሕካ ከም ዝነበርካ መጠን ናይ ሕጂ ተጫወተት ሃገርና ምስ ኣብ ግዜኻ ዝነበሩ ተጫወታት ከተወዳድሮም ከለካ እንታይ ብልጫታትን ድኽመትን ኣለዎም ወል ንኤርትራ ካብ ዝኸይድ ሕጂ ሕዳርጋ 2007 የኸይደ ነይረ 2007 ሽዑ ርኤ ነይረ ኣብ ላሳለ ነይሩ ፀወታ ቲንክ ቀይሕ ባሕርቲን ገለ ፀወት ሰላም ቢኒ ዝነበረሉ ግዜ ብጣዕሚ ኢምፕሬሲቭ እዩ እቲ ዝረኣኽዎ ክእለት ናይ ተፃወቲ ብጣዕሚ ሱፐር እዩ ግን እንታይ ኣሎ መስለካ ኩሉ ግዜ ንዝሓለፈ ኢኻ ተድንቕ ንሕና ሕጂ ሲ ናይ ቀደም ናይ ባዕላ ሓማሴን ገለመለ ላዕሊ ኮይኑ ይስማዕ ሕጂ እቶም ድሕሬና ድመፁ ድማ ከዓ ናይ በዓል ናትና ዝነበረ ፀወታታት ድማ ከዓ ኣልዒሎም ርዩ እቶም ዝመፁ ዘለዉ ከዓ ከምኡ እንዳበለ እዩ ዝኸይድ ተረዲሃኒ ብዝያዳ ግን እንታይ ክብለካ ክእል ናይ ኤርትራ ስፖርት ከምዚ ሕጂ እውን ዝጠቐስክዎ ንሕናሲ ኣውር ስታይል ብራዚልያን ከነፍሪ ንኽእል ዓዲና ማለት እዩ ተረዲሃኒ ድሕሪኻ ኮንካ ብዓለም ሕጅረ በዓል ኣሌክሳንደር ይስሓቅ በዓል ሄኖክ ጎይትኦም ካልኦት እውን ኣለዉ መዓት ብዙሓት ኣብ ዝለዓለ ደረጃ ዝፃወቱ እዚኣቶም ሕጂ ካበይ መፂኦም እቲ መቦቀል ስለ ዘሎ እቲ ኦፖርቹኒቲ እንድሕር ረኺብካሲ ማንም ኤርትራዊ ካብ ታሕቲ እንድሕር ሒዝካዮ ስርዓት ዘለዎ ኣካይዳ ሰላም እንድሕር መፅዩ እቲ ዘሎ ሳይንሳዊ ዝኾነ ዴቨሎፕመንት ናይ ኮቺንግ ሂብካ ናይ ስልጠና ሂብካ ሲ ግራስ ሩትስ ሒዝካሲ ፅቡቅ ክንከይድ ንኽእል ኢና ማለት ኦኬ ፅቡቅ ሕጂ ከዓ ኣለና ካብ ኣስመራ ኣለዉ ካልኦት ካብ ሕቶታት ኣለካ ከዓ ሕጂ ደረጃ ውዳን ጊዜ ናይ ኣስመራ ሕቶ تفرح وي كملخ لما يتخون تفرج بالرصاص مس بعد بيتك دقها صدرها كل بيت سب هيوت عنا نابرا بعبي سدت كميلو نافقك نويح وانكوين نويح وانك حبين ريكا أستاذ حمش عام زيادة كمان جبر يبل عني كنت حنس على متخيل محبر قيم كذا خدك نفقر
ክንሳነ ዝገበርካዮ ብልቢ የመስገነካ ተፈራ ከብቲ ሕዋተይ ተኣምራት ሃብተ ሚካኤል ማዕርፍ ሳይ ክብሎ ፀንሑ መቕሉል ኣቦድኻ ክንፋቐር ፍቕሪ ስኒት ትደሊ ተፈራ ልዑል ፍቕሪ ኣለኒ ብልዕልኻ ኣዝዩ ሓያልና ፍቕት ኣለና ኩላህና ተፃወቶ ናይ ቀደም ዝነበርና بعبيتهم قدايم تتعاطوا توقعت انتم ويقولون يوم ادلا يرخبونا ميديا متيم ميديا بدرخبوهم كزاروا خلوها خليهم كلهم سخات تتعاطوا عبيت تتعاطوا لونا احنا قديمنا يوم نزاروا على نمبر تم عبيت تتعاطوا كلهم احنا سلام تعنا من يلكا ابنا برخاخا عودتكم من يلكا